ሰላም ንዓኹም ይኹን ክቡራት ኣሕዋት፣ እንኳዕ ደሓን መጻኹም። ንሎማዓንቲ ሒዘየን መጽየ ዘለኹ ንድራር ድኾነ እየን። ብቕልል ዝበለ መንገዲ ከመይ ጌርና ንሰርሖ ክንርኢ ኢና። ክትፈትዎ ተስፋ ገብር። ክሳብ መጨረሽታ ምሳይ ጽንሑ። ነታ መጀመርታ ንምስራሕ ደድልየና፣ ኣብ ሓደ ዕሙቕ ዝበለ ድስቲ ማለት እዩ፣ ክልተ ማንካ ጣውላ ኦሊቭ ኦይል ተጠቂመ ኣለኹ። ናይ ኣታኽልቲ ዘይቲ እውን ክንጥቀም ንኽእል ኢና። ቀጺለ ርብዒ ሽጉርቲ ቀይሕ ማለት እዩ መቲረ ገይረሉ ኣለኹ። እቲ ሽጉርቲ ምስ ተቐለወ ድማ ሓደ ካሮት ንዑ እውን መቲረ እእትየ ኣለኹ። ኣማታትራ ከም ዝደለናዮ ጌርና ክንመትሮ ንኽእል ኢና። ወላ ሓንቲ ጸገም የብሉን፣ ክንጥሕኖ ስለ ዝኾንና ማለት እዩ። ኣብዚ እንተ ደኣ ንደሊ ኮይንና እውን ንእሽተይ ድንሽ መቲርና ከነእቱ ንኽእል ኢና። ኣነ ግን ኣይተጠቀምኩን ዘለኹ። ቀጺለ ሓደ ኩባያ ዓደስ ማለት እዩ፣ እዚ ቀይሕ ዓደስ ሓጺበ ተጠቂመ ኣለኹ። ዝዓቀንኩሉ ከዓኒ ቢኬሪ እዩ ነይሩ፣ ዝኾነ ቢኬሪ ማለት እዩ። እቲ መዐቀኒ ኩባያ ኣይተጠቀምኩን። ቀጺልና ቁሩብ ነቲ ዓደስ ምስቲ ሽጉርትን ካሮትን ሓንሳብ ቅልው ኣቢልና፣ ማለት እቲ ማዩ ክውድእ ማለት እዩ፣ ናይቲ ዓደስ ዝተሓጸበ ሓንሳብ ቅልው ምስ ኣበልናዮ፣ ቀጺልና ማይ ክንገብረሉ ኢና፣ ማይ ውዑይ ማለት እዩ። ቀጺልና ውዑይ ማይ ክንገብረሉ ኢና ማለት እዩ፣ ነቲ ዓደስ ክሳብ ዝኸድኖ ማለት እዩ። ከምኡ ድማ ብድሕሪኡ እቲ ቅመማት ዘድልየና ከነእቱ ክንጅምር ኢና። ደድልየና ሓደ ማንካ ሻሂ ቬጂታ፣ እዚ ናይ ኣታኽልቲ ማጂ ማለት እዩ። ማጂ ናይ ደርሆ እውን ክንጥቀም ንኽእል ኢና። ሎሚ ግን ብዙሕ ሰብ እንዳፈርሖ ስለ ዝኾነ፣ ዳርጋ ብዙሕ ሰብ ኣይጥቀመሉን እዩ ደሎ። ናይ ኣሕምልቲ ማጂ እዩ ዝጥቀም ደሎ። ቀጺልና ሓደ ማንካ ሻሂ ካሙን ክንጥቀም ኢና። ከምኡ እውን ሓደ ማንካ ሻሂ ፓፕሪካ ማለት እዩ። እዚ ነቲ ሕብሪ ቁሩብ ቀይሕ ክብል ንጥቀመሉ ማለት እዩ። ጣዕሚ እውን ኣለዎ ናቱ። ነዚ ብሓንሳብ ሓዋዊስና ከዲና ክበስል ክንገድፎ ኢና ማለት እዩ። ዝበዝሕ ግዜ እንተ ደኣ ማጂ ናይ ኣታኽልቲ ወይ ማጂ ናይ ደርሆ ንጥቀም ኣለና ኮይንና፣ ጨው ብዙሕ ክንጥንቀቕ ኣለና። ምኽንያቱ ናቱ ጨው ስለ ዘለዎ ክበዝሓና ስለ ዝኽእል፣ ዳርጋ ዝበዝሕ ግዜ እኳ ኣነ በዛ ነብሰይ እንተ ደኣ ማጂ ይጥቀም ኣለኹ፣ ጨው ኣየእቱን እየ። ካብኡ ብምቕጻል ድማኒ ነቲ ዓደስና እንዳኸፈትና እንዳረኣና ማለት እዩ። ማይ እንተ ደኣ ዘድልዮ ኮይኑ እውን ማይ ክንውስኸሉ ንኽእል ኢና። ማይ ውዑይ ተተጠቀምና ደሓሸ ማለት እዩ። ቅልጥፍ ኢሉ ክበስለልና ወይ ክዘጋጀወልና ይኽእል ማለት እዩ። ከምኡ እንዳገበርና ድማኒ ክበስል ክንገድፎ ኢና ማለት እዩ። በሲሉ ምስ በልናዮ ድማኒ ክልተ ማንካ ክሪም ቺዝ ክንጥቀም ኢና። እዚ ነቲ ሾርባና ሕፍስ ዝበለ ጣዕሚ፣ ማለት ሓፊስ ይኸውን፣ ኣብ ክንዲ ቅጥን ዝበለ ሕፍስ ዝበለ ይኾነልና ማለት እዩ። ናቱ ጣዕሚ ከዓ ኣሎ፣ ፍልይ ይብል ካብቲ ኩሉ ግዜ ሾርባ ናይ ዓደስ ንገብሮ፣ እዚ ፍልይ ዝበለ ጣዕሚ ኣለዎ። ቀጺልና ነቲ ክሪም ቺዝ ናይቲ ዋዒ ናይቲ ሾርባ ስለ ዘለዎ ክመክኽ ብዙሕ ግዜ ኣይክወስደሉን እዩ። ድማ እዚኣ ናይ መጥሓኒ ናይ ሱፕ ጌርና ድማኒ ክንጥሕኖ ኢና። ነቲ ካሮት፣ ነቲ ዓደስ ንባዕሉ እውን ኩሉ ሓዋዊስና ክንጥሕኖ ኢና ማለት እዩ። እንተ ደኣ እዚኣ መጥሓኒት ደይብልና እውን ኣብ ናይ ጁስ ንጥሕነሉ ኣብኡ ክንጥሕኖ ንኽእል ኢና። እዚኣ ግን ዝበዝሕ ግዜ ንሱፕ ብጣዕሚ ጽብቕቲ እያ። ብሕልፊ እንተ ደኣ እቲ ታሕቲ ሓጺን ኮይኑ ማለት እዩ። ኣብኡ እቲና ክንጥሕነሉ ከለና ወላ ሓንቲ ኣየጸግመናን እዩ። ጎማ እንተ ደኣ ኮይኑ ግን ምስ ግዜ እንዳመኸኸ ክመከና ስለ ዝኽእል እሱ ድማ ንጥዕናና ኣስጋኢ ይኸውን ማለት እዩ። ከምዚ ሓጺን እንተ ደኣ ኮይኑ ግን ዝበለጸ ማለት እዩ። ከምዚ ድማኒ ሾርባና በሲላ ተዘጋጅያ ኣላ ማለት እዩ። እታ ካልኣይቲ ንሰርሓ ድማኒ ደድልየና ንዓኣ ክልተ ማንካ ጣውላ ኦሊቭ ኦይል ኣብ ባዴላ ገይረ ኣለኹ። ቀጺለ ፍርቂ ሽጉርቲ ቀይሕ ማለት እዩ፣ ብደቂቕ ዝተመተረ ገይረ ኣለኹ። ንዕኡ ክንቀልዎ ክንጅምር ኢና። ሽጉርትና ምስ ተቐለወ ድማኒ ፍርቂ ባርቦሮኒ ብደቂቕ ዝተመተረ ንሱ እውን ክንገብረሉ ኢና። ብሓንሳብ ሓዋዊስና ድማኒ ሓንሳብ ክንቀልዎ ኢና። ኣነ ብዚ ቀጠልያ ባርቦሮኒ እየ ተጠቂመ። ደለክን ክትጥቀማ ትኽእላ ማለት እዩ። ወላ ቀይሕ ድዩ ወላ ቢጫ ዘለክን ክትጥቀማ ትኽእላ ኢኽን። ከምዚ ጌርና ድማ ብሓንሳብ እንዳ ኣሕበርና ክንሪኦ ኢና ክሳብ ቁሩብ እቲ ባርቦሮኒ ውርድ ድብል ካብቲ ዓቐኑ ማለት እዩ። ቀጺልና ሓንቲ ካሮት ብናይ መፋሕፍሒ ድፋሕፋሕናዮ ማለት እዩ ክንገብረሉ ኢና። ኣብዚ እንተ ደኣ ምርር ድበለ ንፈቱ ኮይንና እውን ጉዕ መቲርና ወይ ኣብኡ ከለዉ ክንገብረሉ ንኽእል ኢና። መቲርና እውን ክንገብሮ ንኽእል ማለት እዩ። ቀጺልና ቀመማት ከነእቱ ኢና። ሓደ ማንካ ሻሂ ፓፕሪካ ተጠቂመ ኣለኹ። ፍርቂ ማንካ ሻሂ ድማኒ በርበረ ጸሊም፣ ጨው ከዓ ከም ኣድላይነቱ ማለት እዩ። ነዚ ብሓንሳብ ሓዋዊስና ነቲ ቅመማት ናብ ኩሉ ከም ዝበጽሕ ክንገብሮ ኢና ማለት እዩ። ከምዚ ኢሉ ማዩ ንቕጽ ምስ በለ ናይቲ ኣሕምልቲ ድገበርናዮ ማለት እዩ። ቀጺልና ሓንቲ ታኒካ ቱና ተጠቂመ ኣለኹ ኣነ። ንስኻትኩም ጥሑን ስጋ፣ ችክን ድደለኹሞ ክትጥቀሙ ትኽእሉ ኢኹም። እዚኣ ግን ቅልጥፍቲ ኢለ ስለ ዝሓሰብኩ እየ ቱና ተጠቂመ። ቱና ድማኒ ብዙሕ ግዜ ስለ ዘይወስደሉ ንምብሳል እዚኣ ቅልጥፍቲ ድራር ክትከውን ትኽእል ኢለ እየ። ከምቲ ዝበልኩኹም ንስኻትኩም ድደለኹሞ ዓይነት ክትጥቀሙ ትኽእሉ ኢኹም። ናይ ኣሕምልቲ ጥራሕ እውን ክትገብሩሉ ትኽእሉ ኢኹም፣ ካልእ ዓይነት ኣሕምልቲ ወሲኽኩም። ከምዚ እምበኣረይ እቲያ ቱናና ኣብ ኩሉ ምስ ኣብጻሕናያ፣ ምስ ኩሉ ምስ ሓዋወስናያ ማለት እዩ፣ ካብቲ ቀመማት ጣዕሚ ክወስድ እዩ። ብዙሕ ምብሳል ስለ ዘየድልዮ ከምዚ እዚኣ ተዘጋጅያ ኣላ ማለት እዩ። ቀጺልና ከመይ ጌርና ከም ንሰርሖ ክንርኢ ኢና። ኣብ ሓደ ሸሓኒ ንእሽተይ ዕሙቕ ዝበለ ማለት እዩ፣ ዝኾነ ዓይነት ክንጥቀም ንኽእል ኢና። ኣነ ባየሬክስ ተጠቂመ ኣለኹ። እዚ ናይ ፎርኖ ደኣቱ ቁሩብ ዕሙቕ ዝበለ ስለ ዝኾነ ነቲ ሶስ ኣዳሊናዮ ዘለና ክሕዘልና ይኽእል እዩ። ቀጺልና ቶርቲያ፣ እዚ ባኒ ቶርቲያ ክንጥቀም ኢና። ኣብቲ ሸሓኒና ዘይቲ ስለ ዝለኸናዮ ክሕዘልና እዩ። ቀጺልና ኣነ ንኣሽቱ ቶርቲያ እየ ተጠቂመ ዘለኹ። ናትኩም ዕብይ ዝበለ እንተ ደኣ ኮይኑ ሰለስተ ቶርቲያ ክኣኽለኩም ይኽእል እዩ ማለት እዩ። እዚአን ግን ንኣሽቱ ስለ ዝኾና ኣነ ኣርባዕተ ተጠቂመ ኣለኹ። ከምዚ ጌርና ድማ ከምዚ ኣብዚ ቪድዮ ንሪኦ ዘለና ነቲ ቶርቲያ ክንገብሮ ኢና ማለት እዩ። ብልዕሊኡ እቲ ሶስ ዘዳለናዮ ናይ ቱና ክንገብሮ ኢና። እንተ ደኣ ደሊና እውን ቅድሚ እቲ ስጎ ናይ ሶስ እዚ ናይ ቱና ምግባርና ሞዘሬላ ቺዝ ክንገብረሉ ንኽእል ኢና። ቀጺልና ከምዚ ጌርና ኣብ ኩሉ ምስ ዘርጋሕናዮ ዕሙቕ ዝበለ ስለ ዝኾነ እቲ ሸሓነ እውን ይሕግዘና እዩ። ብልዕሊኡ ሞዘሬላ ቺዝ ክንገብረሉ ኢና። ከምቲ ኣቐዲመ ዝበልኩኹም እንተ ደኣ ንደሊ ኮይንና እውን ቅድሚ እቲ ሶስ ምግባርና ሞዘሬላ ቺዝ ክንገብረሉ ንኽእል ኢና። ቀጺልና ሓንቲ ቶርቲያ፣ እዚኣ መበል ሓምሸይቲ ማለት እዩ፣ ብላዕሊ ክትከድነልና መታነይ ከምዚ ገይረ ኣቐሚጠ ብእዚ ማይን ሕሩጭን ማለት እዩ መላገቢ ተጠቂመሉ ዘለኹ። ከምዚ ጌርና ድማ ነተን ኣቐዲምና ዝገበርናየን ናብኣ ናብታ ናይ መጨረሻ ዝገበርናያ እንዳዓጸፍና ምስኡ ከነላግባ ኢና ማለት እዩ። ኣብዚ ቪድዮ ንጹር ክህሉ ተስፋ ገብር። እቲ ማይን ሕሩጭን ዝገበርናዮ ንኸላግበልና ይሕግዘና እዩ። ቀጺልና ባዴላ ኣርሲና ጸኒሕና ዘይቲ ክንገብረሉ ኢና። ሓደ ማንካ ጣውላ ዘይቲ ጌርና ንኹላ ነታ ባዴላና ክንለኸ ኢና። ቀጺልና ነታ ኣቐዲምና ዘዳለናያ ናይ ቶርቲያና፣ እቲ መጀመርታ ብላዕሊ ድገበርናዮ ማለት እዩ፣ ገልቢጥና ኣብቲ ባዴላ ክንገብሮ ኢና። ቀልጢፉ ክተሓሓዘልና መታነይ እቲ ታሕተዋይ ዝነበረ ንላዕሊ ክመጽእ ማለት እዩ። እሱ እውን እንተ ደኣ ደይተላገበ ኮይኑ ተሰሚዕና፣ ካብቲ ኣቐዲምና ድገበርናዮ ናይ ማይን ሕሩጭን ካብኡ ልኸይ ኣቢልና ከነላግቦ ንኽእል ኢና። በቲ ሓደ ወገን ምስ በሰለት ድማኒ ኣብ ሸሓነ ገልቢጥና ከምዚ ጌርና ከም እንደገና በታ ደይበሰለት፣ በታ ደይቀይሐት ማለት እዩ። ኦሬዲ በሲሉ እዩ እቲ ቶርቲያ፣ ግን በታ ካልኣይቲ ወገን ከምዚ ጌርና ከነቕይሓ ኢና። ከይሓረና ድማኒ እንዳረኣና ጸጸኒሕና ክንሪኦ ኣለና፣ ከይሓርር መታነይ። ከምዚ ድማኒ እቲያ ደዳለናያ ሬዲ ኮይና ኣላ ማለት እዩ። መልክዓን ገሊኣን ብጣዕሚ እያ ደስ ዝብለካ። እታ ሱፕ ድገበርናያ ናይ ዓደስ እውን ሬዲ ኮይና ኣላ ማለት እዩ። ከምዚ ድማ እዚ ቅልጡፍ ድራር ንገብሮ ማለት እዩ። ብሕልፊ እዘን ኣሕዋትና ደገ ሰሪሐን እንዳኣትዋ ኣብ ገዛ ምስ መጻ ክሰርሓ የጸግመን ስለ ዝኾነ፣ ቅልጡፍ ድኾነ ኣቐዲመን ኣዘጋጀንኦ ክኸዳ ይኽእላ እየን። ከምዚ ድማ ጥራሕ እቲ ናይ መጨረሽታ ጥራሕ ይኾነለን። እታ ሱፕ ብዙሕ ግዜ ኣይትወስድን እያ። ነታ እዛ ናይ ቶርቲያ ድሰራሕናያ እውን እቲ ስጎ ናታ ኣዘጋጀንኦ ኣብ ፍሪጅ እንተ ደኣ ኣጽኒሐንኦ ምስ መጻ ከምዚኣ ገይረን ጥራሕ ምውዓይ ጥራሕ ማለት እዩ ይኾነለን። ከምዚ ድማኒ ቅልጡፍ ድራር ይኸውን ኢለ ሓሲበያ። ፈቲኹሞ ክትኮኑ ተስፋ ገብር። ኣብ ጣዕሚ እውን ብጣዕሚ እዩ ጥዑም፣ ክትፍትንዋ ተስፋ ገብር። እንተ ደኣ ሰሪሕኩማ ደስ ኢላትኩም ኣብ ኮመንት ጸሓፉለይ ኢኹም። ስእልታት እውን ምሳይ ሼር ክትገብሩ ትኽእሉ ኢኹም። ኣብ ፌስቡክ ሌላ ሓሰን ኢልኩም ክትረኽቡኒ ትኽእሉ ኢኹም። ክሳብ ብኻልእ ቪድዮ ንራኸብ ድማ ንኹላትኩም ኣብ ዘለኹሞ ሰሰናዩ።